ስልጣነ ደኣማት። እዚ ብዛዕባ ስልጣነ ደኣማት ሓፈሻዊ ሓበሬታ እዩ። ኣብ ቀጻሊ መደባት ብዛዕባ ኣብ የሓ ዝርከቡ ዝተፈላለዩ መስሕባት ሒዝና ክንቀርብ ኢና። ንሕዚ ብዛዕባ ስልጣነ ደኣማት ሓፈሻዊ ሓበሬታ እንሆ። ስልጣነ ደኣማት ኣብ የሓ መሰረቱ ዝገበረ፣ ካብቲ ሕዚ ዘሎ ስፍሓት ግዝኣት ንላዕሊ ትሕዝቶ ዝነበሮ፣ ናይ ሎሚ ኤርትራያን ሰሜናዊ ክፋል ኢትዮጵያን ዘጠቓለለ ነይሩ። እዚ ካብ 10ይ ክሳብ 5ይ ክፍለ ዘመን ዓመተ ዓለም ዝነበረ ስልጣነ፣ ሕርሻ ኣማዕቢሉ፣ ምስ ከም ግብጺ ዝበላ ዓበይቲ ግዝኣታት ንግዲ ኣስፋሕፊሑን ነይሩ። ርእሰ ከተማ መንግስቲ ደኣማት ዝነበረት የሓ፣ ካብ ዓድዋ ኣስታት 15 ኪሎ ሜትር፣ ካብ ኣኽሱም ድማ ኣስታት 40 ኪሎ ሜትር ርሒቓ ንኣንፈት ሰሜን ምብራቕ ትርከብ። ዋላ እኳ እቲ ናይ ቀደም ግርማኣ ርሒቕዋ ንኡሽተይ ዑና ከተማ ትምሰል እምበር፣ ብዘበና ማእከል ልዑል ወታደራውን ኢኮኖሚያውን ሓይሊ ነይራ። ሎሚ ድማ ማእከል ምስጢራዊ ኳዕትታት፣ ወናኒት ዓብዪ ጽማረ ቤተ መቕደስ፣ ሙዝየም፣ ዑና ህንጻ ግራት በዓል ግብሪ፣ ሰሓቢ ገጸ ምድርን መቓብራትን እያ። ግራት በዓል ግብሪ ቅድሚ ልደተ ክርስቶስ ኣብ ቀዳማይ ሚሊኒየም ብጥበብ ስነ ህንጻ ምውህሃድ እምንን ዕንጸይትን ዝተሰርሐ ኣብ ሰሜናዊ ክፋል ቀርኒ ኣፍሪካ እቲ ዝዓበየ ህንጻ ኮይኑ፣ ማእከል ምምሕዳር የሓ ከም ዝነበረ ይግመት። ጽማረ ቤተ መቕደስ የሓ ድማ ካብቶም ውሑዳት ክሳብ ሕጂ ደው ኢሎም ዝርከቡ ዕድመ ጸገብ ስነ ቅርጽታት ዓለም ሓደ እዩ። ደኣማታውያን ኣልሙቃሕ ንዝበሃል ኣምላኾም ዝሰርሑሉ ከም ዝኾነ ድማ ታሪኽ ይሕብር። ስልጣነ ደኣማት ቅድመ ክርስትያናዊ ስልጣነ እዩ ነይሩ። ኣልሙቃሕ ናይ ጥንታዊ መንግስታት የመን፣ የሓን ኣኽሱምን ወርሒ ኣምላኽ እዩ። በዚ ምኽንያት እውን እቲ ቤተ መቕደስ ቤተ መቕደስ ወርሒ ወይም ቴምፕል ኦፍ ዘ ሙን እንዳተባህለ እውን ይጽዋዕ። ደኣማት ብዓረብኛ ዝተደገፈ ወይም ዝተዓነደ ማለት ስለ ዝኾነ፣ ሓደ ሓደ ሰባት ምናልባሽ እዚ ነቲ ኣብ መጠራ ወይም ቆሓይቶ ዘሎ ዓንድታትን ሓወልትታትን ዝገልጽ ዶ ይኸውን ዝብሉ ኣለዉ። ብዛዕባ እዚ ስልጣነ ዝተረኸቡ ናይ ጽሑፍን ስነ ኳዕትን መረዳእታታት ውሱናት ብምዃኖም፣ ደኣማት ከም ስልጣነ ድዩ ቅሂሙ፣ ናብ ኣክሱማዊ ስልጣነ ድዩ ዓብዩ፣ ወይስ ካብቶም ሓቢሮም ስልጣነ ኣክሱም ዝመስረቱ ኣናእሽቱ ስልጣነታት ሓደ እዩ ነይሩ ዝብል ብዙሕ ምርምር ዘድልዮ እዩ። ክቡራት ተኸታተልቲ፣ ንምክትታልኩም ኣዚና ነመስግን። ሓድጊ ቱሪዝም።